ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰላምን ጥዕናን ንምነየልኩም። ኣብ ትሕዝቶን ኣቀራርባን መደባትና ዘለኩም ሃናጺ ርእይቶ ቀጻሊ ተካፍሉና ብምህላውኩም ኣዚና ነመስግን። ርእይቶታትኩም ሕጂ እውን ኣይፈለየና እናበልና፣ ኣብ ናይ ሎሚ ካብ ኣዛነይቲ ዕላላት ገድሊ ዘርእስቱ ትሕዝቶና፣ ገለ ካብ ኣዛነይቲ ዕላላት ተዘክሩ ከካፍለና ዓዲምናዮ ዘሎና ገዲም ተጋዳላይ ገብረሂወት ፋሲል፣ ወዲ ፋሲል እዩ። ራይሞ ወዲ ፋሲል፣ መጀመርያ ንዝገበርካልና ምትሕብባር ብስም ኤሪትሪያን ሚድያ ኔትወርክ ነመስግን። ከምቲ ትብሎ ዝጸናሕካ ብጣዕሚ የመስግነካ። ቅድሚ ናብቲ ዕላል ምስጋርና፣ ንሜዳ ክትወጽእ ዝደረኸካ ኩነታት እንታይ ነይሩ ወዲ ፋሲል? ኣነ ካብቶም 75 ወርሒ 1 ዓርቢ መዓልቲ ኣብ ኣስመራ ብጠያይት ዝተስሓትኩ ሰብ እየ። እሱ ስለ ዝኾነ እቲ ግፍዒ ናይ ጸላኢ ብጣዕሚ እየ ድፈልጦ፣ ጸቢቐ እየ ድፈልጦ። ምሳይ ዝነበሩ ኣብ ኣስመራ እውን ዝተሓርዱ ብዙሓት እየ ድፈልጥ። ብድሕሪኡ ዝነበረ ግፍዕታት፣ እዚ ኩሉ ህዝቢ ኣስመራ እውን ሃዲሙ ናብዚ ሃገረ ሰባት ንሕና ዝነበርናዮ ተዓቒቡ፣ ናይ ብሓቂ ዓቢ ምትሕቁቋፍን ምድንጋጽን ዝተራእየሉ፣ ኣብ ገዛናስ ክሳብ ሸውዓተ ስድራ ቤት ተዓቒቦም ነዋርሕ ሒዝናዮም ዝነበርናሉ ግዜ እየ ዝዝክር። ስለዚ እቲ ግፍዕታት ኣጸቢቑ ርዳእንን ንፈልጦን ስለ ዝነበርኩ፣ ኣብዚ ጉባ ከባቢ እውን ብዙሕ ኲናት ይካየድ ስለ ዝነበረ፣ ኣብዚ እውን ተሳታፊ ስለ ዝነበርኩ፣ ብዙሓት ውግኣት ነውፅእ ስለ ዝነበርና፣ እቲ ኩነታት ከዓ ናይ ተጋደልቲ ህዝባዊ ግንባር ብፍላይ ስጋብ ሕጂ ኣነ ትዝ ትብለኒ፣ ኣብዚ ናይ ጉባ ውግእ ተገይሩሲ፣ ኣነ በቕሊ ሒዘ ንስዒድ ፈረጅ ውጉእ ኣብ ሰለፉ ተወጊኡ ሒዘ ክወፅእ ከለኹ፣ ሽዑ መራሕ ወጠለኒ ድዩ መራሕ ብርጌድ ነይሩ፣ ንዓይ ደሓን ኣነ ክሳለ ክእል እየ ብምርኩስ፣ ነዞም ህሱያት ብጾትና ውሰዱ ምስ በለና፣ ስጋብ ሕጂ ኣብ ህይወተይን ኣብ ዕድመይን ዘይትርሳዕ ነገር እያ። እዝን ወዲ ከምዝን ብዙሕ ነገር ዝድርኽ ነገር ኣለኒ። ብኡ መሰረት ከዓ ኣብቲ ዕድል ዝረኸብኩሉ ግዜ ወፂኤ ማለት እዩ። እዛ የማነይቲ ኢድካ ስንክልቲ እያ ወዲ ፋሲል፣ ኣበይ ኢኻ ሰንኪልካ? ኣብ ከመይ ኩነታት ነይሩ ሽዑ? እወ፣ እሱ ርሱን ኩነታት ዝነበረሉ ግዜ፣ ምዝላቕ ኣብ ዝኾነሉ ግዜ፣ ጸላኢ ግብረ ሃይል በዚ፣ ግብረ ሃይል በዚ፣ ግብረ ሃይል በዚ ኣዋፊሩ ንብምልእቲ ህዝባዊ ግንባር ኣጥፊኡ፣ ሓንሳእ ንሓዋሩ ክድምስሶም እየ ኢሉ ዝወፈረሉ ግዜ እዩ ነይሩ። ብባጽዕ ዝደፍአ፣ በስመራ ዝደፍአ፣ መሪር ኲናት ኣብ ዝነበረሉ ግዜ፣ ኣነ ኣብዚ ደጎሊ ከባቢ ሰሓጢት ኣብ ወርሒ 11 1978 ሽዑ እየ ተሃሪመ። እሞ ናብቲ ቀንዲ ናብ ኣዛነይቲ ዕላላት ገድሊ ዘርእስቱ መደብ ኢና ክንሰግር። እዚ ምናልባት ምስቶም ተኸታተልቲ ቁሩብ ድሕረ ባይታኻ ንምልላይ ዘለዓልናዮ እዩ። እስከ እንታይ ኣሎ ተዕልለና ትዝክሮ ኣብ ሜዳ ኣዛናይ ኢልካ ትጠቕሶ? ኣነ ሓንቲ ዝዝክራሲ ቅልል ኢላ ፍኹስ ኢላ፣ ግን ከኣ ነቲ ዝነበረ ኩነታትሲ ስጋብ ክንደይ እቲ ሰውራሲ ስጋብ ክንደይ ተጻዋርነት ናይ ደቂ ኣንስትዮ ከም ዝነበረን፣ ሓደ ሓደ ግዜ እቲ ድሌታትካ ኣብ ፍቕሪ ንኽትገልጽ ክትብል ትሽገረሉ ኩነታት ከም ዝነበረን ንምብራህ ክፍትን እየ። ኣጋጣሚ ሓንቲ ብጸይትናሲ ኣብ ግንባር ኣብ ድፋዕ እያ ትዋጋእ ነይራ። ኣበይ ናይ ግንባር፣ መዓስ እዋን እዩ? እወ፣ እቲ ግንባር ነዊሕ እንድዩ፣ እንዳተቐያየርካ ናቕፋ ቦታ። እወ፣ ናቕፋ ትጸንሕ፣ ሓልሓል ትመጽእ፣ ሓልሓል ትጸንሕ፣ ሳልሳይ ግንባር ትኸይድ እንድዩ። ብሓፈሽኡ እቲ ተመኩሮኣ ግን ዓመተ ምህረት? እወ፣ ኣብቲ ዓመተ ምህረት ግን 88፣ 89 ዓመተ ምህረት እዩ። እወ። ሕጂ እዚ ዓመተ ምህረት እዚ መርዓ ፍቑድ ነይሩ። እወ። ፍቕሪ ፍቑድ ነይሩ። ድላዩ ሓደ ወዲ ተባዕታይ ንጓል ኣንስተይቲ ከፍቅር፣ ጓል ኣንስተይቲ ከዓ ንወዲ ተባዕታይ ከተፍቅር ፍቑድ ነይሩ ኣብ መንጎ ተጋደልቲ። እወ። ምምርዓው እውን ፍቑድ ነይሩ። ብጃምላ ትምርዖ፣ ብውሑዳት ትምርዖ፣ ብብዙሓት ትምርዖ። እቲ መርዓ እውን ኣዝዩ ምቁር፣ ኣብ ሩባታት ሳሕል እንዳተጫረቕካ፣ እንዳተጻወትካ፣ ስዋ እንዳጸሞቕካ፣ ዕንጨይቲ እንዳፈለጽካ ጽቡቕ እዩ ነይሩ። እወ። ኣብ ከምዚ ኩነታት ጽልዋ ኸኣ ነቶም ዘይተመርዓዉ ወይ ዘየፍቀሩ ይሓድሮም ድርኺት እሞ፣ እዛ ጓል እዚኣ ግን እታ ተጋዳሊት ፍቕሪ ምስ ሓደ ኣብ ደጀን ዝነበረ ከተፍቅር ደልያ። ኣፍቂራ። እወ፣ ኣፍቂራ፣ ብሕልናኣ ኣፍቂራቶ። ክትረኽቦ ግን ኣይከኣለትን። እወ። ተጸሚማ ሕጂ ኣብቲ ድፋዕ ሕጂ ብዙሓት ብጾት ሓትዋ ነይሮም። እሳ ግን ኣድህባኣ ምስቲ ብጻይ ኣብ ደጀን ዝነበረ እሞ ክትረኽቦ ዘይከኣለት ስለ ዝኾነ፣ ሓንሳእ ከኣ ብሕልናኣ ስለ ዝወሰነት ተጸሚማ። ዘዝሓተትዋ ኣለኒ፣ ኣለኒ፣ ኣለኒ ትብል፣ ግን ከኣ ከተማእክሎ፣ ኣነ ምስ ክስቶ ተዛሚደ ኣለኹ ኢልካ ኣማእኪልካ ስለ ዝኸይድ ዝነበረ፣ ከተማእክሎ ከኣ ኣይከኣለትን። ይኸይድ ይኸይድ እሞ ሓደ ግዜ ነቲ ብጻይ ረኺባቶ። ነቲ ዘፍቀረቶ። ነቲ ዘፍቀረቶ ረኺባቶ። ብፍቕሪ ሓቲታቶ። "እታ ኮንኪ ዘይተመርዓኺ ስጋዕ ሎሚ ደኣ?" ምስ በላ፣ "ኣነ ንዓኻ እንድየ ዝጽበ ዘለኹ፣ ንዓኻ እየ ዝደሊ፣ ንዓኻ ክትምርዓወኒ ሓዳር ምሳኻ ክገብር እየ ዝደሊ" ምስ በለቶ፣ እሱ እውን ኣጋጣሚ ሓዳር ስለ ዘይነበሮ ሓንጎፋይ ኢሉ ተቐቢልዋ። ሕጂ ኣጋጣሚ ናይ መርዓ ፎርም ብወግዒ ኢኻ ትመልእ። ኮሽነር ነይሩ። ነዚ ኮሽነር እዚ ክትመልእ ከለኻ፣ መጀመርታ ፍቕሪ ክትምስርት ከለኻ ከመይ ጌርካ መስሪትካዮ ትሕተት ኢኻ። እቲ ፎርም ባዕልኻ እኳ ትመልኦ እንተኾነ፣ እቲ ሕቶታት ግን ኣብኡ ኣሎ። እስኪ እንታይ ዝብል ሕቶታት እዩ እስከ? ሓደ ካብኡ መጀመርታ መን ሓቲቱ ዝብል ነይሩ። ነዛ መን ሓቲቱ ሕጂ ብርግጽ እንድሕር ክንሪኣ ኮይና፣ እሳ እያ ደልያ፣ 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 ድሕሪ ክንደይ ነዚ ወዲ ሓቲታቶ። ሕጂ ኣብቶም ሓለፍቲ ምስኣ ዝነበሩ ገለ ሕማቕ ስምዒት ምእንቲ ከየሕድር እንታይ ኢላ መሊኣታ? ነቲ መዛምድታ ባዕሉ እዩ ሓቲቱኒ ኢላ መሊኣታ። ደሓር ምስ ተራኸቡ፣ መቸም ቀጺሎም ፍቕሮም ኣብ መርዓ ደረጃ ምስ በጽሑ፣ እታ ዝመልኣታ ፎርም ብገለ ኣጋጣሚ እቲ ሰብኣያ ርእይዋ። እወ፣ ኣሃ፣ ኣይረኣያን ነይሩ። ኣይረኣያን ነይሩ። ሕጂ በብኣሃዱኻ ናብ ማሕበራዊ ጉዳይ እዩ ድኸይድ እቲ ወረቓቕቲ። ኣብ ማሕበራዊ ጉዳይ ብገለ ኣጋጣሚ ሕጂ ፈሊጥዋ። እዋ፣ ስምዒ እንዶ ኢልዋ፣ ኣብ ዕላሎም፣ ኣብ ጨርቃን ኣብ ጸወትኦም። ትሕስዊ ዲኺ ኢልዋ። ኣነ እወ፣ ሓሶት ኣይፈልጦን ከማን ኢላቶ። ኖ፣ ትሕስዊ ኢኺ። ኣይሕስን እየ፣ እንታይ ርኢኻለይ? ኣብታ ዝመላእክያ ናይ መርዓ ፎርም መን እዩ ሓቲቱ ምስ ተባሃልኪ፣ እሱ እዩ ሓቲቱ ኢልኪ። እዚኣ ሓሶት ዶ ኣይኮነትን? ኢልዋ። ንሳ ኸዓ ሕልፍ ዝበለ፣ ዋይ፣ እዚኣ ደኣ ሓሶት መኣስ ኮይና? እንታይ ደኣ? ብሓለፍተይ ብሰንሰለት ስለ ትኸይድ፣ ኣነ ሓቲተ እንድሕር ኢለ፣ ዋ፣ ንሕና ኸ እንታይ ኮይና ከ ከመይ ዝኣመሰልና ጀጋኑ? ንሕና ኸ ከመይ ዝኣመሰልና ብጾትኪ ኣብ ሓደ ድፋዕ፣ ኣብ ሓደ ህይወት ንሓልፎ ዘለና እሞ ንዝምድና ካብ ቀጻሊ ንሓተኪ ዘለናስ፣ ንሕና ኸ እንታይ ኮይንና ዝብል ስምዒት ምእንቲ ከይሕዙ እየ ከምኡ ገይረ። ከም ሓሶት ኣይትቑጸራ። ከም ሓሶት ኣይትቑጸራ ሜላ ኢላቶ ናብ ሰሓቖም ኣትዮም ንብለካ። ዝገርም እዩ። ብሓንሳእ ዶ ህልዉ ሕጂ ዋላ? ብሓንሳብ ኣለዉ፣ ወሊዶም ዘሚዶም ስጋብ ሕጂ ከዓ ብሓደ ኣለዉ። ዝገርም እዩ። ሕራይ እስኪ ምቁር እዩ ዘሎ ዝዕላልካ፣ ካልኣይቲ እስከ ድገመና። ጸፍዐ እኳ ደግም ይበሃል እዩ። ካልእ ከ እንታይ ኣሎ እስኪ? እወ፣ ካልእ ከዓ ካብ በልካ፣ ሓደ ቆልዓ ካብ ሜዳ መጺኡ ተወሊዱ፣ ወዲ 3 4 ዓመት እዩ። ሕጂ ምስ መጸ ናበይ ዝመጽእ? ንኣስመራ መጽእ። ንኣስመራ መጽእ እሞ ሕጂ ኣብ ኣሙኡ ይኣቱ፣ ኣቡኡ ሒዝዎ። ኣቡኡ ተጋዳላይ። ኣቡኡ ተጋዳላይ ኮይኑ ይኣቱ። ናብ ኣሙኡ የዕልሉ፣ ይጻወቱ፣ ገለመለ። ሕጂ እቶም ደቅና ብዛዕባ ሰልዲ ዋላ ሓንቲ ዝፈልጥዎ ነገር ስለ ዘይነበረ፣ ማይ ጸሚኡሲ ማይ ክሰቲ ደልየ ይብል እሞ፣ እታ ኣሙኡ ወይ ወዲ ሓወይ ኢላ ማይ ትህቦ። እቲ ኣቡኡ ከዓኒ ትቕብል ኣቢሉ፣ በል እዚ ማይ ኣብ ኣስመራ ዋላ ንማይ ሰልዲ ይኽፈሎ እዩ። ሕጂ ነዛ ኣሞኻ እንካዛ ሰልዲ እሞ ክፈላ ኢልዎ። እታ ማይ ሕጂ እንታይ እዩ ገይርዋ እቲ ቆልዓ? ብብኬሪ መሊኣ ጽቡቕ ብኬሪ ስለ ዝሃበቶ ክውዳእ ኣይከኣለን፣ ፍርቃ ይሰትይዋ። ፍርቃ ምስ ሰተያ ፍርቃ ተሪፋ። ሕጂ ሃባ ምሰሎ እዛ ሰልዲ ትቕብል ኣቢሉ፣ እሞ እዛ ማይ ኣነ ፍርቃ እየ ሰትየያ፣ ሕጂ ኸዓ ፍርቃ እየ ድህባ ኢሉ ነዛ ሰልዲ ምትር ኣቢሉ እታ ፍርቃ ሂብዋ። ሕጂ ብኡ ንጸወታ እዩ ከምኡ ዝብሎ ዘሎ። ንጸወታ እዩ። እሱ ግን ናይ ብሓቂ መሲልዎ። ናይ ብሓቂ መሲልዎ ኣብ ርእሲኡ ኸዓ ጥቕሚ ሰልዲ ኣይተረድኦን። ኣይተረድኦን። እታ ሰልዲ ተቖሪጻ ዋጋ ከም ዘይብላ ኣይተረድኣቶን። ፍርቃ ስለ ዝሰተያ እታ ማይ ፍርቃ ቀድድ ኣቢሉ ነዛ እምኡ ሂብዋ። እታ እሞ ኸ እንታይ ኢላ? ዋይ ደቀይ። በቲ ሓደ ስሒቓ፣ በቲ ሓደ ኸዓ ተሰሚዕዋ። እዚ ኣብ ተስዓን ክንደይን እዩ ዝኸውን ዘሎ? 91። 91። ወዲ ክንደይ ዓመት እዩ ነይሩ ኢልካዮ? ወዲ 3 ዓመት፣ 4 ዓመት እዩ ድኸውን እቲ ቆልዓ። እሞ ወዲ ፋሲል፣ ካልእ እዋን ከኣ ዝዘከርካዮ ካብ ኣዛነይቲ ዕላላት ገድሊ ንብሎ፣ ካልእ እዋን እውን ክትምለሰና ተስፋ ንገብር። የቐንየልና። ኣነ እውን የቐንየለይ ዮናስ።